طعنا هبلنا كراتن تملكتنا مدبوراينا تجمير له مدبوراينا كافتي لمود فيليب زولا ملكعو كاو استوديو وصينا اب دغخنا كايدو فوتينا لنا مدبوراينا لمون غاشا لنا غاشانا انجينير تافر حلوفيو انجينير تافر حلوف اب تبغسو مدحان قال حاشنغا اكاو بوردي قال حاشنغا تاي غتيمو مولت حسنا ترخبو يخم سانا صنيحكم نختكتاتلو عديم لهو مدب ممرح فسامورات مساخاتم لهو مس غاشاي مس انجينير تافر حلوف صنعيت خنغبرينا سناي صانحتي يكون لكم قاعد حنا مصاخا قاعد ما راخبنا كوعغادينا خبرتي هابلي سلا دعدون هوني استي منالبات قال حشنغتا اغاطيمو زبل اسكي خنا بزي خنجمر بحري حشنغت هايو داغاطمو هام بحري خوينو ناي مقصال حادغا اوليدي اغاطموي ناي مطفا حادغا اغاطموي ምናልባት ትርትኮዝ ድሓር በደንብ ንሩኤና እቲ ዓብይ ነገር ግን ኤንቫይሮንመንታል አይሆነ ወይ ሃይ ከባቢያዊ ችግር አይሆነ ታይት ዓብዩ ችግር ይሄ ጋቨርናንስ ቫኪዩም ድባሃል ነገር ነው ጋቨርናንስ ቫኪዩም ማለት አስተዳደራዊ አልባነት ወይ ሃይ በዓልዋና ምስአን ምስት ስትራክቸር ተሐዘ እቲ ህዝቢ በዓልዋናዊ ነገር ግን አብ መዋቅራዊ መሰረት ድገበረ ዲቲ ባህሪ ድንከባኸብ ديتي بحري دقوصاصر ديتي بحري داصنع او مسارات غبرو داب هافتي ناي مقيار ناي محلاي غافرنانس بويدي تعبي ነገር ማለት እዩ حزي تاي بتككل تاي አጋጥሞ ተብልና ዘንጀልባታ ተኸድለ حزي መሬት ለሐኸኸ እንተኸዳ almost 25 ሜትር ኣብ ቴክስት ቡክ ነው ዴቭዝ እንኳን ማለት እቲ ዴቭዝ ቃንሱ ካብ 1.9 حنا قعد وصلنا የሜዠርመንት ነው ባይዘይ ናትና አካላት ቢፒኤችዲ ድሰርሑ ስለድነዩ 1.9 ሜትሮ ርሕቀት ነው እቲ ድሓፀረ ማለት እቲ ድነው ሕለኻል 19 አካባቢ ማለት እዚ ዴብዙ ለቃነሰ እቲ ስፍሓቱ ለቃነሰ ሃምድረኻዮ خالقايتي ناي اوكسجين حصرت ያጋጥመው እዚ ኻይ ናይ ወዕሉ ሩት ኮዝ ነው መስት ተሐዙ ታይላ ሆነ ማለት ሃም ባህሪ ፈንክሽን ና ምግባር እዚ ሌክ ድኑ ኮንሰፕት በእንግሊዘኛ ማለት እዩ ሃም ባህሪ ናይ ምቅጻል እንትኑ ላቃነሰ ብሕተ ይኾንስ ኦልሞስት ላጠፈ ነው ማለት እቶም መንቀልታት ናይ ተጸገም ወይም ድማ ሩት ኮዝ ንውለ እንታይ እዩ በጣም ጽቡቅ እቲ ሩት ኮዝ እቲ መልቀሊ ማለት እዩ እቲ ዓብይ ሕማም እቲ ማይ አይኮነ እቲ ደሐመም ማይ ብዙሕ ሰብ ሃሙ ስለ ደሐስብ ማለት እዩ እቲ ማይ ምንም ችግር የውሊ ነገር ግን ቢቲ ማይ ከባቢ ድንሆቲ ካችመንት ድንብለው በእንግሊዘኛ ማለት እዩ ዳብቲ ባህሪ ዳአቲ ማይ ነው ምስቲ ሐመድ ጋኔት ሐመድ ማለት እዩ አፈር ድንብለው ማለት እዩ እሱ ይደሐመም እቲ ሕክምና ታድለኻ አባያ እቲ ሩት ኮዝ ታይብላ ሕዚ ጎርፊ እዩ ማለት እዩ ማዩ እቲ ወተር ሼድ ድንብለው ኤሪያ لا تشرشره دام تبحري آتي داب بحري آتي مالتي كاتو تبحري بدليل يعمل أي خد إتعبي شجر خاله للتايو أفتزرو إنجدي أنت قرات النوي قرات حرشة مالتي بحرشاتات خابوي بتام حرشاتات ما دافريا يتقوم يوم إتي ما دافريا نيوتريشن يدتي بحري دنيو سنة فترات مالتي سلزي إتي እቲ ኒውትሪሽን مساعته ወይ ኻይቲ ፈርቲላይዘር ፕላስ እቲ ሐመድ ሓውሩም ታate ትደለል ሓውሩም ሳate አፍቲ ናቲ ባህሪ ታይድ ባህል ቦተም አውላ ተአከበ መስኸደ ዲትፋላለ ለምሳሌ አልጌ ይወቅል ማለት እቲ አልጌ ምስቲ ባዮዳይቨርስ ሲስተም ድትሐዘ ኻይታ ይሆን ኦክሲጅን ይሐጽር ኦክሲጅን ምስ ሐጸረ እቶም ስነ ፍጥረታት ድትዛብዐ ኢኮሲስተም ይፍጠር ማለት ዶም ዓሳ ይሞቱ ባይ ዘ ወይ ቢማስ እንትን ሞይቶምስ ጨና በጨና ሆኑ እንደ እንትን ሁሉ ሆነሉ ጊዜ ነው ማለት ሐዚ خلተዩ ሐደት ባዮዳይቨርሲቲ ሲስተሙ ኦልሬዲ ያትዛብዐ ላጠፈ እዩ ማለት እንግዲህ ሐሸንገ ምናልባት ሃም ተፈልጦ ያው ዶክመንታሪ ስለር ሰርሕ ካለ ኪ ባዮዳይቨርሲቲ ኤሪያ ሁሉ አይደንቲፋይድ ገረ በዓለም ደረጃ ማለት በርድስ ላይፍ ድባሃል ድርጅት ኪ ካብ ኢትዮጵያ ማለት كي تولد تقامته يمكناتو عود إن عوافات فلياتين على عالم ديلا عوافات النيا مالتيو عسى على عالم ديلو أو هذا عسانو هذا عينت مالتيو عشان جراكي منامني بحال سمو بتككل ده حاسخو
እቲ ኻይ ምስቲ ኣልካሊቲ ተሓዘ ስለ ዝኾነ ብዙሕ ዝርዝር ነገራት ነው እቲ መንቀልኡ እቲ ሩት ካውዙ እቲ ኣካባቢ ድኖ ሓመድ ስታብላይዝ ሙኻን ምርግጋዕ ስለ ደይ ኻለይ እሱ ምርግጋዕ ድጋል ብስራሕ እዩ ብምህንድስና እዩ ብጽንዓት እዩ ብኢንጂነሪንግ ምስ ሳይንሳት ተሕስኻ እሱ ስታብላይዝ ናይ ምግባር ስራሕ እዩ እቲ ናይ መጀመርያ ማለት እዩ ቃጽሉ እቲ ናይ ምድሓን ኻይ እቲ ውሽጡ ድንሆ ኢኮሲስተም ዳውቃ ደሙ ክምለስ ምግባር ስቶር ናይ ምግባር ስራሕ እዩ ድኾን ማለት እዩ ግን እቲ ዓብይ ችግር ግን እቲ ኢንቫይሮንመንት ኣይኾነ እቲ ጎርፊ ኣይኾነ ምክንያቱ ጎርፊ ኩሉ ግዜ አቬሌብል የትም እንሆ ማለት እዩ ሕዚ እንትን በዓልዋና ይስሉ በቃ እቲ ዓብይ ችግር ድኡ ድቆጻጸር ድርጅት ያ ድሊ ተዋቅም ምስ መንግስት ድተሓዘ ማለት እዩ ስትራክቸራል ኮኔክሽን ድነህዎ በበዓል ሞያታት ድበልጸገ ብጽንዓት ብዲዛይን ድትገበረ ካሳብ ሕዚ ድትገበሩ ጽንዓት ሁሉ ዳብ ስራሕ ድቅየሩ ኣይኾን እዮም ነጸላ ጽንዓት እዮም ባይ ዘ ወይ ነጸላ ጽንዓት ማለት ዲዛይንስ ድኾነ ምልክት እዩ በቃ ዳብ ስራሕ ግን ኣእትየካ ዳብ ስራሕ ዳእቲ ጽንዓት ሙሉእ ጽንዓት ካው እሱ ኻይ ቼክ ድገብር በብግዚኡ ዴይሊ ቦርሕ ይሆን ይኽል ሜዠር ላ ትገበረ ካው ኣው መሰረት ገብር ኸላ ስራሕ ኻይ ዳብ ሃፍት ድቅየር ሃምዚ ድገብር ተቋማዊ ሪፕሬዘንታቲቭ ስለ ደይውሉ ተዓብይ ችግር እዚዩ እትሩት ካውዝ ኻይ ሃምድ ነገር ኸካ ተካባቢ ነው ሐመድ ምስቲ ካሽመንት ተሕዙ ምስቲ ፈርቲላይዘር አጠቃቀማት ተሕዙ ስለ ድነው ማለት ኢንጂነር ምናልባት ቃላይ ሓሸንገ መንበር ብዝሃ ህይወት እዩ ከም ትጥውለ ዝነበርካ ብዙሕ ህይወታት ተለ አው መሰረት ገይሮም ዝነብሩ ኣለው ምስቲ ቃላይ ተጓዛጉዞም አው ዝነብራ ኣዕዋፍ ኣለዋ ብፍላይ ካብ ኻሊእ ከባብታትና መጻ ወቅት መሰረት ገይረን ያው መጽን አው ዝነብራ ኣለዋ አው ውሽጥ ዝነብሩ ዓሳታት ኣለው አው ዝነብሩ ካልኦት ነብሳት ኣለው ብፍላይ ናይቲ ከባቢ ዝነብራ እንስሳት ከፍቲ ድማ ህይወተን ኣውየን ኣብቲ ሳዕሪ በሊዐን ማይሰት ያውነውየን ምናልባት ዞም ህይወታውያን እዚኦም ትባሕርውን ትቃላይ ሓሸንጎውን ክቅጽል ተፈጥራዊ ትሕዝቱ ሒዙ ክቅጽል ከም ህይወታውያን እዚኦም ውን ምንታን ክቅጽሉ እዚኦም መጣዕምካ ከመይ ክቅጽል ይኽእል እዚ ተዓብይ ሓሳብ እቲ ዓብይ ተግባራዊ ሓሳብ እዚ እዩ ባይ ዘ ወይ ሕዚ ታይ መስልካ ሰብ ናቹራሊ ቁጽሉ ላወሰኸ ይድመጽ ተፈጥሮ ሲስተም ነው ምስ ተፈጥሮ ድነና ኢንተራክሽን ላወሰኸ ይድኸድ ስለዚ ሓደማ ድሓዱ ክደፎ እዩ ኻይ ድሓደማ ድቲ ሓዱ ብጣዕሚ ጠቃሚ እዩ ተን ናቲ ኢኮሲስተም the whole ecosystem እቲ ስነ ፍጥረት ድወዲ ሰብ ብጣዕሚ ጠቀምቲ እዮም ኩሎም ሃመይ ገብሮም በሓበረ ኤግዚስት ገብሩ እዚ እቲ ናይ ምህንድስና እቲ ናይ ሳይንስ እቲ ብማሕበራዊ ሁሉ ብኩሉ ነገር ረኻዮ ተዓብይ ጉዳይ እዚ ታይ ድግበር ምጽናዕ መጀመርያ ኮምፕሬሄንሲቭ ድኾነ ነጸላ ጽንዓት ይኾነስ ዳብ ስራሕ ዳውርድ ኮምፕሬሄንሲቭ ድኾነ ጽንዓት ማለት ኣብናትና ሕዚ እዚ ሓሸንገ ሪስቶሬሽን ኤንድ ዴቨሎፕመንት ኢኒሺዬቲቭ ድንብሎ ኣብናትና ኢኒሺዬቲቭ ማለት እዩ ሓደ ካውንስል ነው እዚ ካውንስል ድትፈላለየ በዓል ሞያታት ድንህዎ ሳይንቲስት ቦታኒስት ነው ባይ ዘ ወይ ባዮዳይቨርሲቲ ስፔሻላይዝ ገሩ አዲስ አበባ ዩኒቨርሲቲ በአጋጣሚ ፒኤችዲ ኣብ ሓሸንገ ድምስራሕ ሕዚ ነው በአርባ ምንጭ ዩኒቨርሲቲ ኻይ ማይ ስለማይ ምህንድስና ጥራሕ ዳጽንዑ ኣብ ሓሸንገ ፒኤችዲ ዝሰርሑ ነው እዚ ላንድስኬፕ አርኪቴክቸር አው خلተ ነው ብጣዕሚ ሲኒየራት እዮም እዚኦም ዓብይ ስራሕት ዝሰርሑ ኣብ ደገ ማለት እዩ በተለይ ዞም አርኪቴክት ሎካ እዚኦም ብሓደ ኮይኑ ብዙሕ በዓል ሞያ ይዳድልየና ሶ እዚ ካውንስል ስሩሕታዩ ምምርማር እቲ ዓብይ ስሩሑ ምምኻር እዩ ድመን ያማኽር ዲቲ ኢኒሺዬቲቭ ዲቲ ቦርድ ማለት ያማኽር ስዳብ ስራሕ ያውርድ እቲ ስትራክቸር ገልጸልካ እግረ መንገድ ይብል ግን ሃመይ ገብሮም እዮም ኮኦግዚስት ድገብሩ በሃል ናይ መጀመርያ ጽንዓት ይብለካ ኦኬ እቲ ጽንዓት ኣበይ ጅምር ሕማሙ ኣበዩ ሕማሙ እቲ ከባቢ ምስቲ ፈርቲላይዘር አጠቃቅማ እቲ ከባቢ ርጉዕ ስለ ደይኮነ እሱ ርግዕ ኣይ ምግባር ተዓብይ ሶሉሽን ኣው ይጅምር ማለት እዩ ሕዚ እተን ኣዕዋፍ ሕዚ ኣብ ሓሸንገስ 75% ማዩ ዓለምና ወዶ ኣብዚ ኩሉ ደይለስ ኣብ ሓሸንገ ድኖ ፍጥረታት ስግነ እዚ ድምንታዩ ግልጽ እዩ ባይ ዘ ወይ ሓደ ኤሌቬሽን እዩ ኻላይቲ አልካሊቲ ናቲ ማይ ዓይነት እዩ እዚ ኩሉ መሰረት ድገበረ ጽንዓት ኣጽንዕኻ ሳይንቲፊክ ማለት እዩ ድሓር ዳብ ዲዛይን ፍሬምወርክ ኣምጾ እቲ ዲዛይን ፍሬምወርክ ተቃመጠ ኻይ ዳብ መሬት ታውርዶ ማለት እዩ ሃመይ ተን እንስሳት እንያ ተን እንስሳት ሃፍቲን ባይ ዘ ወይ
እቲ ባሕሪ ዋላ ንሃገርና ጠቅላላ ሃገር ሃፍትን ኳዕተ ኾነ ድቲ ሕብረተሰብ ግን ና ኩሉ ነገር ምንጩ ና እሴቱ ና ኩሉ ነገር ማለት እዩ ተንከፍትለ ሃፍቲ እየን ስለዚህ ታይ ይግበር ኣብዚ ሕዚ እቲ ሳይንስ ታይ ጥቕሙ እቲ ኢንጂነሪንግ ታይ ጥቕሙ እዚ ማለት ዳማቻቸው እተን ከፍቲ ዲኤን ድኾን እንደውም ድበለጸ ፕሮዳክቲቭ ድኾናሉ ሲስተማዊ ዲዛይን ትገብር አው ኢንስቶል ትገብር ዋላ ማይድ ሰት ያሉ ዋላቲ ታይር ባይ ዌስተርን በደንብ ማናጅ ትገብርሉ እሱ ተጠቅምኻ खाሊእ ፈርቲላይዘር ትሰርሐሉ ድቲ ከባቢ ታልምዖ ማለት እዩ ፈርቲሊቲ ትጨምረሉ እቲ ትመረዘ በኬሚካል ድኾነ ናይ ፈርቲላይዘር እንደገና ኻይ በደንብ ዴት ጸንዐ አጠቃቀማ ካምጥቃም ምስተን እንስሳት ምስቲ ሲስተም ሓውሩ ድኸድ አጽናኻሱ ኢንስቶል ትገብር ማለት እዩ ናትና ሕዚ ናይ መጀመር ናተ ማሕበረሰብ ጉዳይ ስለ ድኾነ ናይተን ከፍቲ ታይና ንገብር ማለት እዩ ሃሜይስተ አበይስተ ምቹ ድኾነ ናይ ምህንድስና ስራሕ ምህናጽ ማለት እዩ በቃ ምስቲ ማሕበረሰብ ሓብርኻ ኮይንካ ትሰርሕ እቲ ናትና ኢኒሺየቲቭ ባዘይ ሙሉ በሙሉ ካብቲ ማሕበረሰብ ድወቀለ እዩ ካብቲ ካፍል ዋላ ድሌቱ ናቲ ድሌት ማለት ምኞት ላይ ይባል ካው ድመጽ እዩ እቲ ተፈጥሮ ናይ ምዕቃው ካፒታላይዝ ና ምግባር ካፍቲ ናይ ማሕበረሰብና ጥልቅ ድበለ ታይ ይባል ድሌት ካው ትልዓለ ስለ ድኾነ ሙስ ኦልሬዲ ኮሙኒኬሽን ብሕትተ ይኾነስ አባላት ሁሉና ባይዘይ ዓበይቲ ሰዋት መራሕቲ ማለት እዩ ናይ ሃይማኖት መራሕቲ ናይ ማሕበረሰብ ሞረቲ ሽማግሌታት ምናምን ሁሉ ነው አቦርድ አባላት ሁሉ ተጠቃለሉ ነው ባይዘይ ስለዚህ ምስኦም ተማኽርና ቢኢንጂነሪንግ ሶልቭ ንገብረው ናተን ከፍቲ ምስተን ተሐዘ ማለት እዩ ናቲ ባዮዳይቨርሲቲ ኻይ ቢዚ ዕሙቅ ድበለ ሳይንቲፊክ እንትንኖ አፍቲ ሳይንቲፊክ መሰረት ገብርካ ዳም ምህንድስና ታምጾ ኩሉ ግዜ ሳይንስ ሓደ ሌየር ታሕቲ ይወረደ እዩ ፋውንዴሽናል እዩ ድሓር እሷ ጽናኻ ታምጽለኻይ ዳም ምህንድስና ታምጾ ዳም መሬት ታወርዶ خلت ነገር ታድሕል ማለት ሓደ ናተ አካባቢ ሃፍቲ በደንብ ፕሮዳክቲቪቲ ብጣዕሚ ሃምዱስ ትገብሮ खाሊእ እቲ ባሕሪ ታድሕኖ खाሊእ ኻይ ምቲ ባዮዳይቨርሲቲ ተሓዘ खाላአት ማለት እዩ ተን ከፍቲ ያጠቃለ እሱ ኻይ በደንብ ሪዘርቭ ትገብሮ ሃመይ ቢቲ ሳይንቲፊክ እንትን ማለት እዩ እዚ ሁሉ ድኹሉ በዓል ሞያታት ኦልሬዲ ኣብ ውሽጥና እዮም ድነው ይሕዝ ማለት እዩ ታይ አዘኻኺርካ ንሲ ቅድም ኢሉ ቅድሜ 8 ዓመት ሰርሕናየ ዶክመንተሪ ወይም ሚኒ ዶክመንተሪ ንብሎ ነይሩ ቶም ብዝሃ ህይወቶም መሰረት ዝገበረ ቃላይ ሓሸንገ እዩ ትናይ ቃላይ ሓሸንገ ዘሎ ተፈጥሯዊ አቀማምጣ ብዝተፈላለየ መልክዑ ናይ ተከባቢ ማሕበረሰብ እውን ዑደት ክገብሩ ዝመፁ ሰባት እውን ዝገልጽዎ ገለገሊኦም ስባር ሰማይ ይመስል ይብልዎ ገለገሊኡ ዓዊ ጻሕሊ ይመስል ይብልዎ እቲ ናይ ተፈጥሮ አቀማምጡ ብጣዕሚ ንመባጽሕ ቱሪዝም መሳጣይ ዝኾነ ከባቢ ምዃኑ በዋናነት ግን ናይ ተከባቢ ማሕበረሰብን ቃላይ ሓሸንገ ከይጠፍእ ብጣዕሚ ዝምነ ይደልዮ ግን ቲ መሰረታዊ መፍትሕታት ምስ ናይ ተከባቢ ምሕዳርን ምስ በክልልን በሃገር ደረጃ መፍትሕ ዘይተቀመጠሉ ምዃኑ እዩ ታይም ዝብሉ እንስሳት አውዚ ካብ አቴን ክሰትያ ኣብ ደገ ክሰትያሉ ዝኽእላ መቅድሕተ ገይሩሉ ወይም መትረብ ተሰሪሕሉ ክሰትያሉ ዝኽእላ ዒበንን ሽንተንን ነው ከይውድቃ ዝገብር ናይ ተከባቢ ማሕበረሰብን ነው ከይሓጽብ ልኡል ኸውን ተዳልየሉ ነገር ተዝህሊ ዝብል ትናይ ሕርሻ መሬት እውን ሽካዕቲ ደንደስ ናይ ተቃላ ይዝሕረስ ስለዚህ እዚ ተሓደት ሓመድ ቲ ደለል ቲ ዕንደን ንብሎ ወይም ካዕቲ ልሙዕ ሓመድ ና ተሓጸበላዊ ያቲ ካላይቲ ናይ መዳበርያ ወይም ድማ ትናይ ዘመናዊ ድኹዕኑ ለ ድማ ኬሚካል ናይ ዋዕሉ ዝኻለ ምስ ናይ ባዮዳይቨርሲቲ ዘይስማዕማዕ ክኾን ይኽእል እዩ ና ተሓጸበላዊ ተኣተሎ ናይ ተቃላይ ሓሸንገ ህልውና እውን ዝፈታትን ስለ ዝኾነ መፍትሒ ክግበረሉ ዝግባእ ካብ ዝምልከቶ አካል እዩ ስለዚህ ንሕና እውን አካል መፍትሒ ክንኾን ንኽእል ኢና ዝብል ዓይነት መልእኽቲ ዘለዎ እዮም ዘምጡ ነይሮም ናይ ተከባቢ ማሕበረሰብ ነበርተፍቱ ዙርያ ኣለዎ እሞ እዚ እቲ ቃላይ ሓሸንገ ቀጻልነቱ ወይም ኤግዚስት ክገብር ተኮይኑ ናይ ሕብረተሰብ ከባቢ እውን ተጠቃሚ ክኾን ተኮይኑ ቶም አው ዘሎ መባጽሕ ቱሪዝም እውን ሰብ ካብ ካሊእ ከባቢ መጺኡ ነው በጽሑ ዑደት ንክገብር ክግበር ዝግባኦ ምስቲ ሓደ ናይ መሰረተ ልምዓታት እውን ጸገማት ኣሎ እቲ ቀጻልነቱ እውን መፍትሒ ንኽህልዎ ትናትካቱም ጽንዓት ላብ መሬት ማዕዝ ይወርድ ንብል ንኽእል ከዚ ተጀሚሩ ዘሎ ጽንዓት ማለት እዩ ኢኒሺየቲቭ ይሰርሑ እዎ طبعا دوكيومنتري بخيار اي بطعمي من البات قدم حزي بزح صنعات هالو دحساس قبرنا انا بسي خلت شحي مثلني خلت شيت شعنتي منام بريبورتر سلا حشنق طرح تصحفوا لنا اولريدي تحتم مالتي خلت شحي 10 يمثلني
anyway እንትኑ ማለት ሕዚ ብዙሕ ነገር ላርኹ ነበረስ እታ ዶክመንተሪ ምስ ረኽዋ ብጣዕሚ ሰርፕራይዚንግ እያ ማለት ድሓሸ ዳብቲ ሳይንስ ውድድ ብሉ እቲ ማሕበረሰብ ነኻኹ በዓል ሞያታት ዳሳተፈ እዩ ብጣዕሚ ጽቡቕ እዩ ተን ሶሉሽን ትብለ ዘርዘራል ተወሰነ እንትን ብለየን ታዩቲ ሓደ ነገር ምናልባት ኣብዚ ምልዓል ድደሊ ሓደ ሰብስ ከፍቱ ቁጽሩ ምቕናስ ሃም ሶሉሽን ያ ተቐምጥ ሓደ ወገን ማለት እዚ ሕዚ ሓል እዩ ማለት እቲ ሃይቀ ወለዲ ናይቲ ማሕበረሰብ ስለ ዝኾነ እቲ ባሕሪ ናይ ማሕበረሰብ ዝኾነ እተን ከፍትለ እንደገና ናይ ማሕበረሰብ ወኒ ሃፍቲን ሕዚ ምቕናስ ተይኾነስ ሃመይ ገበርካ ኢኻ ፕሮዳክቲቭ ይባል ናሳይንስ ስራሕ እዚ ባይ ዘ ወይ is not ድነካ እንትን እንታይ ይባል ሊሚትድ ምግባር አይሆን ሊሚትድ ምግባር ተይኾነስ to the unlimited level ሃመይ ገበረ ፕሮዳክት ይገብረን ያፍቲ ዓበይ ሃፍቲኻ ሓስብኻ ፍሬም ልትገብር ማለት እዩ ንኣትና ሕዚ ማእዚ ዳብ ተግባር ክወርድ ድብል እቲ ጽንዓት ኦልሬዲ ፓራሊ እያ ተሰርሐ እዩ ግን እቲ ኮምፕሬሄንሲቭ ጽንዓት ግን ኦልሬዲ እቲ ኢንዶርስመንት ብጣዕሚ ያድለና እዩ ኢንዶርስመንት ማለት ናይ መንግስት ምክንያቱ እቲ ሕጋዊ ኣሰራርሓ ካብ መንግስቴና እንወስዶ እቲ ዋና ቸይር ድገብሮ ኻይ መንግስት ባዕሉ ስለ ደይኾን ማለት እዩ ወይ ኻይ ብፓርትነርሺፕ ኢና ንገብር ማለት እዩ ፓርትነርሺፕ ማለት ብነዋዕሉ ሕጋዊ እንትን እንህዎ ብክልቶም ኢና መስራሕ ንኽእል ሕዚ ምስ ራያ ዩኒቨርሲቲ ኦልሬዲ ኢንዶርስ ገበርና ማለት ምስቲ መስረተ ምሳሕና ተደጋግፉ ክሰርሕ ብኦፊሻል ሌተር እንትን ገበርና አረጋግጽልና ማለት እዚ ዓብይ እንትን እዩ ዓብይ ምዕራፍ እዩ ድሕና ኦልሞስት 6 ወር 7 ወር ስለ ዝኾነ ጀመርናዮ خلاي خاي إثيوبيا بايودايفرسيتي هامو مسحنا ወደፊቱ ክሰርሕ እቲ እንቅስቃሴና ሙሉ በሙሉ ክድግፍ በሳይንቲፊክ ብድኾነ እንትን مسحنا ክሰርሕ ስለ ኢንዶርስመንት ሕዚ ክልተ ዓበይቲ ናይ ሪሰርች ማእከላት ናይ ራያ ዩኒቨርሲቲ ሪሰርች ማእከሉ ባይ ዘይ ድሃበና እቲ ናይ ምርምር ማእከል ሕዚ ምሶም እዚ መስራሕ ማለት ብዙሕ ነገር እቲ መንገዲ አጽሪልና ማለት እዩ ምክንያቱ እቲ አመሰራረታና ጽሩይ እዩ ባይ ዘይ ብጣዕሚ በቃ ተጠንቅቅና ኢና ቦርድ ትምለጽሎ ኦንላይን እዩ ደገን ነው ሁሉ ላተሳተፉ ኦንላይን ገበርና ኢና ድሞረጽናዩ ፍሉጥ ከመጀመሪያ ጀምሮ ሳይንቲፊክ እንትኖች ላቀረብና ምናምን ስለደሆነ ተአማንነቱ በጣም አብይ ኦልሬዲ ይሄ ኢንስቲትዩሽናል ክሬዲቢሊቲ እንባሉ በጣም እንትን አብይ ሕዚ ብንሄና ኤክስፒሪየንስ ማለት እዩ ሕዚ ታይና ንገብር ቃጽሉ ናይ መጀመሪያ ነገር ሚኒስተራል ኢንዶርስመንት በጣም አድላይ ደህና ምክንያቱ እቲ መዋቅር ፓርትነር ኦፊሻል ፓርትነርሺፕ ገበርና ሓደ አብይ እንትን ይመስረት እዩ እቲ ታይባል ኢምፕሊሜንቴሽን ስትራክቸር ይባል ነው ሓደ ፕሮጀክት ዳመሬት ድሙራድ ምስቲ ሕግድ ተሐዘብ ምስቱ ዓልዋና ተተሐዙ ምስቲ ማህበረሰብ ተገናይተ ፍሬም ድግበርን አፍቲ ፍሬምቲ ተዓብይ ስልጣን ነው መንግስቲ እሳ እንትን ድምጋር ሕዚ ናይ ሚኒስትራል ኢንዶርስመንት በጣም ወሳኝ እዩ ምስቲ ማህበረሰብ ኦልሬዲ ሓብርና ያሰራሕና ስለ ድመጻና ማለት እዩ خالخايد تي أورداد إنه حجاوي أنتن السو partnership بعلو define دجورنا يونا مجمع عزيز له مود أدلى يسلر خانة مالك إذا أمس ود أنا أتها أدخن عبيتي بعلميات النوينا بتعمي عبيتي مالك بخلت مالتي بلمدي بexperience حزب صوم already established خانة group إنه إتي أنتن comprehensive صنعات المقبارين كساقس مالك قدمي مقبارنا عبي فورم نجبرنا أبزله أبعد سوالة مالتي أبعد سوالة أب كورمله مالتي أب قلتهم جبرنا مستهم خالاتنا نا كللات انتنه باي ذا وي توريزم لنا انتن مسهم خاي ببارتنرشيب نتأساسر مالتي حزي زي دمرت ورلو مجمرة هم نجركا إتي ناس صنعت comprehensive صنعت الجبر ملو إذا الناس على صنعت قدمي حزي صنع همو تيخونيس comprehensive كله عينت مالتي already بزح تجمرنا يسلدنا السويا صنع دود هاونا يو جزء إنه after صنعت مسرتنا هنا كاوت العلنا هنا design platform define الجبر مالتي أو to cost تجزعم نامن define الجبر حزي ملعب cost إنن master plan سل already إنتن جنسو مستي reality بدم بي كجانن هو
موسو من تكجانا يوم مالتي أو دخلوا دحار أفتي أنت مش محور سبنا خوينا نسرح سلازي تناي مجمع سرحنا تاعتون comprehensive صنعات ناي منقص قاس mobilization الساعة parallel خاي تاين جبر دا 4 كوميتي وجي انت نغورنا يمني ማለት አውስትራሊያ ነው አሜሪካ ነው እንግሊዝ 4 يوم ኮሚቴ ታተው ዞም ፋይናንስ ምስ ሁሉ ነገር ድጋፍ ድገብሩልና ያው ኦሬዲ በቃ ተዘጋጀም ድሕል ኢለ ይድዛ ዲ መስራح ማለት ድሓር ታይና ንገብር እዚ እቲ ዓብይ ስራሕ ዳ ስራሕና ታያ ናይ ምድሓን እዩ ሕዚ ክልተ ምዕራፋት እንደ ሓደ ናይ ምድሓን እዩ ካልኣይ ናይ ምልማዕ እታ ናይ ምድሓን ስራሕ ያ በቃ አርጀንት خايتن بروسيجرن كلوطا ايتلاي قدمي اندحر مجمريا اندحر ملمع اقدمها تايخون افتي مدحان ابي چغر يمس هذه هم توم دنفولطوم هايقتا تايخونه حاشنگن ስለዚህ መጀመሪያ ታድሕኖ አፍታ ናይ ምድሓን ድኾነ ቻፕተር ምስዓለፍካ ድኾነስ እንትን ምሳራኻ ዳብ ልምዓት ካልኣይ ቻፕተር ትደርቡ ኦቨርላፕ ገብሩ كخر مال سلازي أفتح مدحان تعبي نجار مست محبرسة مولو مست محبرسة موبلايز جبرنا إتي دحامة ما أنتن completely seal دي نجبره بتعمي تاير بحال سباقة بدنه هو ملك بدنه هو ملك مالتي ويخاي تاير بحال وبت بدنه هو ملك مكنات مست توريست خاي نجانا دحارس لنا دنا تحزو إتو مولو حزي from كاب سي ليفل دنولوس سلستشحي حمشتي ميتيو توم ترارا زريونوي ترخايو حزي بمعراب بكل دنو توم تراراتات الصوم بتعمي وسنتيو باي ذا واي ذا منالبات غرابن قديك نغركا حاشنغ هايكي تلوكيشنو 10 حاجه تفاسس ني اب ايثيوبيا توم خلت تفاسس اواش حدوما اباي خلايو حاشنغ ناي خلتهم تفاسس از سنتر ني دخلتهم فانكشن يقبري ማለት بزي بحواش انتنيو بتاير بحال برطبت ويتنس دنبلو مالتي بزي بوكل خاي دي اباي مالتي بتفاسس درجه اندحرناي ስለዚህ አሁን ንገብሮ ናይ ኢኮ ቱሪዝም ካመስራሕና መጀመሪያ ስታብላይዝ ይግበር ድሓር መጀመሪያ ተኻቢ خالاي تي بحري أب بحر وشت دون هوي نجارش نايم سراي أو إتخالاي سرح خاي تايد خور مالتي infrastructure نايم سرح مالتي إتي infrastructure تايو إيكو توريزم مسارات الجبرة infrastructure هذا إيكو توريزم مالت توريزم ده حاشنجا مالت probably the best أب إثيوبيا بعدين هذا داب لالي بلا تخد حاشنجا قربي بتعمم مشوي أير بتعمل fascinating أدماسي إنه horizon دنولو ولا داوق أي حاجة تري بعفر أقوات خاص بإنتن أفتي ترى وخوين خا بقى جلسي دخلوا 360 almost مال هذا أويد إنه تبحري so تي infrastructure بتعمل على يوسف زر نجارس لدخولنا داو تناعتي إتخلاي هاي تايو تي tourism درجف لمعات هذا اللي مالتي إتي لو جبنا منام دلو دحاري يدمس مالتي ترارا نايم لمع إتي أكايب دنهو بازات نايم مسرح كأتي بنجدتات نا أنت اللي مارج نايم مملكة صروي نا مقبار ملو نا بحري فانكشن كليو مقبار مسو تحزو هافتي ترت دقنا خاي سو دقبل خاي ناي بعلو محبرسة بعلو أورجانايز دقبرو ساستينبل دخونه زلاقي دخونه توقام خاي تمسرته له ماني تمسرته تقام إتي محبرسة عارسو مسمن خوينو مست منجست خوينو مست أقرو دنو منجست خوينو فانكشن دقبرو مالت هذه تحسبنا صبق علالينا نقبر لنا انجينير من البات ما يأكل كبهال كله تفترة ما يأكل بأقوى بسرعة تزي حزنايو طفاء مخانو بكبابنا زنورو استفلا لي ما يأكلات مسكراتيو نعم نتحارم يا زبهال خلاتنا نفلطينا كما يزول ما يأكل نيرو بأقوى وصلت يتحزت أفيو درق مريض خوين نيري حزقوا እንደገና ብስተኻይደን አይ ኢንቫይሮንመንት ወይ ናይ ከባቢ ምሕዋይ ስራሕታት ይምለስ ምህላው ሰሚዕና ለና ግን ደሪቁ ምንባር ዝፍለጥ እዩ ቃላ ሓሸንገውን እዚ መስል ተፈጥራዊ መንበሪ ብዝሃ ህይወት ንተከባቢና ካብ መልክዕ ሓሊፉ ብዙሓት ህይወታውያን መሰረቶም ዝገበሩ እዮም ብፍላይ ናይ ተከባቢ ማሕበረሰብ ከም ሃገርውን ከም ክልልውን ከም ተከባቢውን ሃፍቲ እዩ ስለዚ በአግባቡ ተታሒዙ ካብ ወለዶ ናብ ወለዶ ክመሓላለፍ ተኮይኑ كم تتجمر هو اليوم مصنعتاو سراحتات تغيرهم تم مسرتاو زبحالو ناي محواي سراحتات كاو قصيل غحل افتناي ملمعن مسحب تريزم
ምዃንን ምስጋር ይካል እዩ ተቃላይ ማያው አካል ጥራሕ ዘይኮነስ ናይ ስልጣነ አክሱም ቀጻልነት ናይ ደቡባዊ ክፋል ተዋሂሉ ጽዋዕ ነው አርኪኦሎጂ አሎ ናይ አርኪኦሎጂ ምፍሳስ ባሕር ዝበሃል ናይ አካባቢ አርኪኦሎጂካል ሳይት አሎ ወይም ከዓ ኳዕቲ አርኪኦሎጂ ዝካይደሉ እውን አሎ ሶቃላይ ሓሸንገም እዚኦም ተኣሳሲሩ ናይ ምልማዕ መስሕብ ቱሪዝም ዕንቁ ሃፍቲ ተፈጥሮ ኮይኑ ክቅጽለሉ ዝኽእል ዕድል ሰፊሕ እዩ ምስ ተሓይስካ ከዓ ካብ ዝምልከቶም አካላት ካብ መንግስታዊ ይኹኑ ካብ መንግስታዊ ዘይኮኑ ትካላት ይኹን ካብ ማሕበረሰብ ካብ ህዝቢ ታይኹም ትጽቢት ትገብሩ ክትሓዋወረኩም ኣብቲ ናይ ምሕዋይ እጃም ንኽህልዎ ታይ ትጽቢት ይግበር ዝብል እውን ተሓይስካ ክትገልጸለይ እወ ጽቡቕ ጥያቄ እዩ ናይ ስልጣኔ መሰረታት ክልተየን ሓደ ማዩ ካሊእ ኢነርጂ ሕዚ ኣብቲ ምፍሳስ ባሕሪ ንብሎ ማለት እዩ ኣብቲ ዌስት ምዕራባዊ ናቲ ባሕሪ ጠርዝ ማለት እዩ ኣብ ሕዚ ዓብይ አርኪኦሎጂካል ሳይት ነው ሃም ድገለጽካዩ እቲ ሓደኦማ ናቲ ሪስቶሬሽን ናይ ምድሓን ሓደኦማ ዕቅድናስ እዩ ባይ ዘ ወይ ኣብኡ ድተኻተተ እዩ 1500 ዕልመ ድንህዎ ወለዲ ብጀርመን ዩኒቨርሲቲ መቀለ ዩኒቨርሲቲ አዲስ አበባ ዩኒቨርሲቲ ኮይኑ ኮኦፕሬቲቭ ኮይኖም ዝሰርሕዎ እዩ እቲ ጽንዓት ማለት እዩ ኣብቲ ጽንዓት ውሽጢ ትገነዩ ነገራት ብዙሕ ነገር ይዳርየካ ብዙሕ ማሽላ ምናምን ጎተራ ሁሉ ትገነዩ ባይ ዘ ወይ እወ ቤተክርስቲያናው ቤተ መንግስታው ትገነዩ ማለት ዌል ስታብሊሽድ ሆነ እና ድኾነ ናይ ስልጣኔ አካል ናይ አክሱም ማለት እዩ አካል ድነበረ እዩ ማለት እዩ እዚ ዓብይ ነገር እዩ ዲቲ ማሕበረሰብ ጠቅላላ ኢትዮጵያ ዓብይ ምልክት እዩ ሱር ስቶር ምግባር ምስቲ ሪስቶሬሽን ብየ ምድሓን ብለ ድገለጽ ከለኻ ሓደ ኦማዩ ማለት እዩ ሕዚ መጀመርያ ታይዳን ሰርሓ ዛተኔን ተናይ ምድሓን ነገር እዩ ተናይ ምድሓን ግን ታይደሊ መጀመርያ ኮምፕሬሄንሲቭ ጽንዓት ያድሊ ሓደ ግዜ ኮምፕሬሄንሲቭ ጽንዓት እንድሕር ደይኮነ ወይ ብትሟልአ ጽንዓት እንድሕር ደይኮነ ብሓደ ጫፍ ትትሕዙ ጽንዓት ዳብ ተግባር ትወረድሎ ታይ ይኾን እቲ መፍትሒ በዕሉስ ችግር ይኾን ብዙሕ ግዜ ዳጋጥመና ስለርኾነ ስለዚ ሃሞ ዓይነት ከይህሊ ድትፈላለየ በዓል ሞያታት ዳሳተፈ ኦልሬዲ ኦርጋናይዝድ ገበርናዮ ስለርኾነ እቲ ጽንዓት ናይ መጀመርያ በቃ ኢሚዲየትሊ ማለት ነው ሕዚ እታ ሌጋል ፍሬምወርክ ብእሳያ ድሓዘትና بعالم أقف ترى خيو حاشنجة نايمر مأخل نايم خوان عقمه بتعم سفحي by the way هذا ناتي ماي تنن ترى خيو الكالينيو الكالين تكون اللي ممكن أتخيل زوريوتي ناتي بحري مسارته دنه حمد كاو خايتي قدقدو مالتي تبحري عارفه له قدقدو هذا زوري إنه حمد نتحرك خيو تي فورمالين دبها العينة نجرناه تاي مالتي فورمالين مالت خلطة شحي 10 شمونت حزم مالتي بتقري ورحي تلاقونا جرمن صنعات بيبرات إنه أو حاشنج مالتي بعد ذوي إحنا زي انقسكاسي كجمرنا بزوح صنعات يوم تلاقوم جن نسأل يوم مالت مرئيو نوشتي نتوي هم مالتي دهول دشفن سلا ده يخال مالتي هذه حدث صنعات هاي بالمسلكة حاشنجس ناتي فوسيل تايد بحال تلوات له قريت مالتني هو قريت بقى دا فوسيل ناي ملوات حدت اتي بروسس مرأي داخل يزاتي انه هو مالتي بزي مسارات قبرهم تاي كونكليت قبرت بيبر مسلكا اب عالم دنهو سنه هيوتات وي اب عالم تيخونيس كمريت وصاي دنهو سنه هيوتات ወይ ኻይ ካብ ምድርና ወጻኢ ድንህው ስነ ፍጥረታት ስለምህላዮም ድምፍላት ኣብ ሓሸንገ ድግበር ሪሰርች ብጣዕሚ ወሳኒ እዩ ምክንያቱም ሓሸንገ ብምጽናዕ ኣብ ማርሲ ታይ ዓይነት ሃምዳ ጋጥመካስ እንትን ኤክስፔክት ምግባር ትኽእል ኢኻ እዩ እቲ ሓደ እዚ ጥራሕ ኣይኮነ ብባዮዳይቨርሲቲ እንድሕርኻዮ በቲ በርድስ ላይፍ ዲፋይንድ ድገበሮ ስለዚ ብዓለም ደረጃ ሓደ ና ሳይንሳዊ ናይ ጽንዓት ማእከል نايم خان عدول بتاعم سفعيو خالي بإثيوبيا درجة بإيكو توريزم انتن نايم خان عقبه بتاعم سفعيو ناتي إيكونوميكال وناتي محبرسب قصتا نايم قيار انتنو بتاعمي سفعيو بهاجراوي درجة ترخايو بعالم أقف درجة ترخايو لوكالي بتم محبرسب عين ترخايو بتاعمي وسان سلر خونه نايم جمريا انتنا كومبريهنسيف صنعاتي ام مفتحي ችግር هي اتحاورو ማለት هذا خالي أو مسألة قبرنا مدحاني ريستوريشن
تايوسخ إتي خوابي دنه هيريتاج يوسخ مالك تي هيريتاج بحتى يخونه بعدوي دن إنه دن أكوابي بزحنه دتتحزة سلر خونه مالك السو ناي مدحان حور دن حاسو حزي ناي حاشن قمت فخ عفتكابي إنه ناتفترو هابتي أب حدا كان نايمو وداق حدو تن أماج أو دنه بارتيكل بوردي بعدوي السو حزي أدخلتي يدبلع تايد بهال زافات يدبلع which is دهوات منش دخونو نغروش يدبلع مالتي هم عينت فابريكا دمتخال بصنعات خبابي حاصرها منامن اب محبرسب انه زغلو هابت انه ناي عالمنا بايودايفرستي ماخل دتبهاله مالت سنتر اوف بايودايفرستي كي سنتر اوف بايودايفرستي تولي ايدنتيفاي افتغبره حمزه عينت فابريكا ايتاي مالت بحوي ملققها مالتي እዚ زغلو اب صنعاتنا سليداتي اتناي مجمريا انتن امدحان خالي امدحان بروسس دمص عنقفاتات ناي مفلاي كاوم ناي مدحان بروسيجر مغباريو دحار المعاتيو دحار انفراستراكشر دحار ايكونومي كابيتالايز ناي مغبار مالتي ምናልባት ካብ ዓውድና ንሽተይ ውፅእ ክብል እሞ ምስ ተካይድዎ ዘለኹም ከም ኣካብ ቦርድ ኮይንካ ትተጣይሹ ዘሎ ኢኒሼቲቭ ከዚ በሃገር ደረጃ ስራሕ ዘሎ ስራሕታት መቸስ ካብ ዓይንኩም ዝተሰወረ ይመስለኒ በሃገር ደረጃ ንኣብነት ገበታ ንሸገር ጀሚሩስ ገበታ ንወለዶ ገበታ ንሃገር ናበለዝ ምቅስቃስ ኣሎ ብቀዳማይ ሚኒስተር ዶክተር አብይ አህመድ ዝምራሕ በሃገር ደረጃ ኣሎ እዚታ እዩ መዋጽሕ ቱሪዝም ወይም ከዓ ዝነበሩ ተፈጥሮአዊ ሃፍትታት ናገለጽካ ናልማዕኻ ንቱሪዝም ክፍት ምግባር ቶም ከባብታት እውን ክሕለው ከባቢ ማሕበረሰብ እውን ክጥቀም ቶም ሃፍትታት እውን ክዕቀው ናይ ምግባር ስራሕታት ኣሎ ብሰፊሑ ምናልባት ቃላይ ሓሸንገ ኣካል ዞም ጉዳያት እዚኦም ኣካል ናይዞም ሃገራዊ ፕሮጀክታት ንክኸውን ናብዚ ፒኤም ኦፊስ ወይ ናብ ቢሮ ቀዳማይ ሚኒስተር ናብ ቤት ጽሕፈት ቀዳማይ ሚኒስተር ናብ ቀዳማይ ሚኒስተር እውን ናብ ባዕሎም ዘቕረብኩም ሕቶ የለንዶ ኣካል ፕሮጀክት እዚኦም ገይሮም ከልምዕዎ ንስኻትም እውን ሓገዝቲ ኮይንኩም ንኽትንቀሳቐሱ ትኻሊ ኣካል እውን ሓጋዛ ኮይኑ ንኽንቀሳቐስ ብዋናነት ግን መንግስቲ ኢዱ እትዩ ንኽሕግዝ ንኸልምዕ ምናልባት ዝኸድኩሞ ምንቅስቃስ የለንዶ ባይዘወይ እቲ ምናልባት ደፍርና ዳብዚ እንቅስቃሴ ዳኣተናሉ ተዓብይ ነገር ታዩ ኣፍቲ ስትራቴጂክ ፖሊሲ ማለት ናይ መንግስቲ በተለይ ተፋሰስ ናይ ምልማዕ ድነህዎ እንቅስቃሴ ኣፈጻጽማ ተርኻዮ ካፒታላይዝ ናይ ምግባር እንድሕርኻዮ እዛ ኣብዛ አዲስ አበባ ብሓጫር አርኻ ብዙሕ ነገር ምርኣይ ትልኻ እቲ ሓደ ጋራንቲ ይገብረና ሶ بسوشيال ميديا already official ንቅናቄ እንቅስቃሴ ኢና ጀመርና ብዙሓት በዓል ስልጣናት ኩሉ ፓርቲሲፔት ዲገበርሉ ማለት እዩ ሱ እንቅስቃሴ ገበርና ድሓር ግን ታዩ ታ መጀመርያ ነገር ካብ ምናልባት እቲ ጋቨርናንስ ቮይድ ተዓብይ ሽግር ስለ ዝኾነ ሕዚ ታ ጋቨርናንስ ቮይድ ማለት ታ ያድልዮ ማለት ናይ መዋቅራዊ መፍትሒ ያድልዮ ማለት እዩ እሳ መሰረት ገበርና ያና ዳብ ተቋም ቀይርና ያ ታ ኢኒሺየቲቭ حزي أو مسألة قبرنا سل دنقصاقص إتي مينسترال إندورسمنت مالت حزي آتومي مالت حالا في النتو ملو بملين آتومي مكناتهم بين بخلته توقامات بسلسته توقامات organize ناي مقبر تاخولي تعرف بهال عقمي حقاوي انتنهو منقستي فيدرال منقستي بحنا مقبرين خلي سو ناتنا انتنا يخونه ناتنا تايت فريم ورك ناي مقراب ناي متحجاز مست محبرسب ناي مقناي مست محبرسب تحتاجاريو محبرسب حنا تي مالنا حجازك كون من انت عويو بروجكت سلازونه من البات بواقاتم عقمي كي حصركم كي درت بحجر درجه عند عرعتين وجن من البات سقاتم ونا عليهم اجام كتصاوتوا لتخلو بتصحيتكم كتوسدوا منقستون من البات حتى تقريبكم لس او زي حقا ساي خوينو منقسقاس زلبو اجام من البات لخدكم لمنقد تحليل مال دلي هو حزي تعبي عقم تاي مسلكا تي حقاوي فريم وركس ناتنا يخون منقستي دا دهبنا دالك حدنا مالتي بوينا مسرح نخل اتي تكنيكالي تي فاينانسالي ندحر تي حقاوي انتن ندحر اولدي ندحر اغنايو خالي عقم بزح يشجروا لا يحسبي معناته عقم انه مسدق ناي منقر عقم بزح انه اذا غاي ناي منغستنا يعول استراتيجيك بلانيو بزح منم داغاط من عنقفات يلي اتي مينسترال ግን ምስ ምርጫ ተحዙ ቶም ዓበይቲ እንትን ስለ ደይግነይ ባግን ተወሰነ ግዜ እንትን ኮይና ነና ማለት ግን ምንም ይሁን
إذا أنت نات منجستي وباي ذا واي مالتي نات محبرسبي نات منجستيو إحنا ناي محبرس أكل خوينا ناي محبرس في اللاغوتي عمرت إنه عبي هاجراوي هابتي نايمر أي يوا أو نامين كسقاسيو حزيزي أفتح منجست المرحة أفتح منجست المرحة دخونت framework كنا define نجبره صار تاين ولا implementation structure نبلا أفتح implementation structure وشتي مالتيو بتلاقي أفتح صنعات أفتح أمرتنا مورد مستمح برسه بناي مجناي منامن تعبي يمينا نأتنا يدخون مالتي ولا كاب دق ندحر أمصنا يتفاينانس تجزمزع يتوانا تنجن responsible تنجن بنجستي بقنياتو تي داسر حقاي مواقر سو انتن دقبرالنا مالت سو فقادو دهبنا كله نجر دقبره تقصصر منامن دقبره سو check دقبره سو مالت بحقاوي انتن سلر خونا مالت زي للعلقو مغنيات جن ببرك هاجر تاريخها غورغورا بግለሰባት ወይም በስተወሰነ ናይትከባ ማህበረሰብ ጥራሕ ከምኡ ኢሉ ክለምዕ ይኽእልን ዝረአናዮ ጨበራ ጩርጩራ ታሪኻ ወንጭ ታሪኻ ዝተፈላልዩ መሰረተ ልምዓታት ወይም ዝተፈላልዩ ተፈጥሮ ሃፍትታት ኣብዛ ሃገር ዝነበሩ ግን መንግስቲ ምሳኣቶም ከዓ እንደይናይ ጽባቐን እንደይናይ ናይ ምንማዕ ተኽእሎን ከም ዘለዎም ስለዚ ረኹ ስለዚ መንግስታው ዘይሓጋዝን ምዃን ዘለዎ እጃም እሱውን ለኽትሪዩ እዩ ምናልባት መወዳእታ ካፍቶም ዘልዕልና የም ሓሳባት አለው ትውለ ነገር ወይ መልእክት ታህሊካ ዓደል ክበካ ኣነ ግን ሕቶ ይወድ የለው ብጣዕሚ ዳመስግን ባይ ዘ ወይ ሕዚ እንታይ መስልካ ዓድና ኢትዮጵያ ብጣዕሚ ፍሉይ ተፈጥሮ እንዋያ እዚ ፍሉጥ እዩ ዓለም ድፈልጦ ማለት እዩ ብኩሉ ነገር ዋላ በተፈጥራዊ እሴታት ወስድኻዮ ዋላ በታሪኻዊ እሴታት ወስድኻዮ በባህላዊ እሴታት ወስድኻዮ በስነ ጽሑፋዊ እሴታት ወስድኻዮ ኦልሞስት ኣብ ዓለም 2-3 ሃገር ተቀስ ሓንቶ እንታይ ሕዚ ተዓብይ ሃብቲ ታይነና ሕና ኣብዚ ምስራቅ አፍሪካ ዙርያ ድኖይስ መብዛሕትኦም ፍጥረታት ካብ ኢትዮጵያ አክራናት ወይ ኻይ ታይድ ባህል ተራሮች ማለት ካውድ ወፀ ማዩ ባይ ዘ ወይ ድምግቦም ሁሉም ዋላ በጅቡቲ ተኸርኻት ጽሩይ ማይ ድኸድ ካበይ ካብዚ ኦልሞስት 90% ማለት እዚ ፋኦ ባህል ድርጅት ተፈልጥካዮ ባዕሉ ኮንፍርም ንገበረ ዳፍታሕቲ ብገናሌ በኩል ድሕር ኸይድኻ ሃሙይ ካብዚ ፕላቶ ድኸደ ማለት ሁሉ ማይ بزي بسودان تخيل خاموي كله خاموي by the way almost شوعات اليوم نامن النهاية I'm not sure 80% إتماي إتي سنة فترة إتي biodiversity ولا سب وسخة مالتي تو biodiversity sustain دقبرلو because of تي نعتنا تي بلاتو إزي بلاتو بتككل ملمع بساينتفيك ملمع مالت بمولو almost مسرق أفريقيا هم ملمع مالتي إذا عبية ناي دبلوماسي ديامينشن دفتري مالتي هم عدين دحر خاي خاي بحشنجن دحر مسخا خاي the one part of تعبية party بقى فلوت سلر خال هم حشنج عينت av كرن av هايلاند دنو هايكي يلا by the way almost كاب خلت شيء حمشت ميتي كابي إنه جن تي زوريو ترى خاي بترارا دتي خاببي change الخنا mountain مالتي كاو خير خايف تا ريفت فالي خاطاغن بعد جاست ريفت فالي مالت اتي ناي حاشنغ حادو ما غصص اتي ريفت فالي حزي تو ويتلاند نلو تقلي مالتي تتقلي دتي قولاد نو تخاوي تقلي حزي حاشنغ عبي مسرت خويد يداغلغل مالتي حاشنغ تادحن لخا بمولو اتي بروداكتيفيتي خاطادحن اتي اسيت اتي ناي شي عمتات اسيت خاطادحن اتي مالت بويست دنه بزيد دنه بسمين دنه بدوب دنه السيد كله داتا أساس الريد دنه بعد بكل ملك مالتي حزي أو مسألة قبل 5 رح مالت بزح تاريخ مقيار مالتي مسألة من كومينيكات نقبره له بخالي ديامنشن مفتار هم مالتي تعبي ملعلنا جنها هم دنو قرقة إتي ناي منجستي هي تفاسس عب تفاسس من هو ناي لمعات استراتيجي ناي تفترو هابت مسألة قبره بقلل سانتيم كابيتالايز ناي مقبره لمديوا دغنا استراتيجي لدنه او غبرناي بطعمي دامسغنا نوي ምናልባት ግን ቃላ ሓሸንገን ድሕን ክንብል ከለና ኣብ ሃገርና ኣብ ክልልና ኣብ ከከባቢና ዘለው ተፈጥሮ ሃፍቲ ከመይና ንሕልዎም ከመይና ዘላቅነቶም ንሕና ጥራሕ ተጠቂምና ኣለዎም ክነጽፉ ወይም ክጠፉ ዘይኮነስ ካና ሓሊፎም ና ውልድ ወለዶ ክስተጋገሩ ሃፍቲ ኮይኖም ንኽሓልፉ ንገብሮም እንቅስቃሳት ታይ ዝብል ስኻትሙን በብገዛኹም
بمسكو التلفزيون وانتكاتاتلنا ببجزاهم ببزلهم وخينكم إهين مهن لخطولو عدي ملهو إنجنير عاوزي مسي خان ذهب كاني مبرهي جزء خاون حساب كاون عزيز مسكن كبرتي هابلي خبرتي هابلي بتعمل أنا مسكين سلرق عاوز مدى براينا وزينا خنزازم في الساعة مراتو نيرا مدى براح كبرتي هابلي